ድዩ ክወስዳ፣ ትኽዐ ድዩ ክወስዳ፣ ህድእ ኢልና ክንሪኦ ኢና ድሓን። ግርማዊ፣ ግርማ ኣለካ። ኣቤል ሓሰት ይበለኒ። ንዓይ እዚ መድረኽ ሒዝካዮ ዝመጻኻ ስራሕ እኹል ኣይኮነን። ሃየ፣ ሃየ። ሃየ። ከመይ ጸኒሑ? ብጣዕሚ ጽቡቕ። ጽቡቕ። ኣብዚ ኮይነ ክሓስብ ጸኒሐሲ ብዛዕባ ናይ ሓላፍነት፣ ዳንነት ገለስ ከቢድ ሓላፍነት ገለ እዩ። ሕጂ ኣንቲኮ ዝሸጠለይ ሕክያ ዘኪረ። ቁሩብ ገለ ፍትሕትሕ ተበለ። ኣንቲኮሲ ኣብዚ ዝነበረ ወራራት ማለት እዩ፣ ከባቢ ዓሰብ እዮም ነይሮም ኣሃዶም። ሕጂ ከቢድ ሃሩር ስለ ዝኾነ ኣብቲ ከባቢ ኩሉ ሰብ ሓጺር ስረ ይግበሮ ተባሂሉ። ስሪኡሲ ይቑረጾ ሓጺር ስረ ይግበሮ ተባሂሉ። ሕጂ ኣብቲ ኣኼባ ዋጭዋጭ ኮይኑ ሓደ ኢዱ ሓፍ ኣቢሉ ኣብዚኣ እሞ በዓል ኣንቲኮሲ ትርእይዎም ኣለኹም። እዚኦም ስሪኦም ቆሪጾሞ ዳንጎ ርእዩ ጸላእሲ እንታይ እዩ ክብለና ንዓና? ብጣዕሚ እዩ ክነዕቐና። ስለዚስ ገለገለ ኢሎም በቃ ደሓን ኣንቲኮ ይትረፍ ተባሂሉ። ይትረፍ ተባሂሉ ኣይቆረጸን ስሪኡስ። ሕጂ እቲ ሽግር ኮልቦዲሶሎ ገለ ስለ ዘሎስ ቁሩብ ገለ ንፋስ ንኽኣትወካ ተባሂሉ እዩ ከምኡ ተገይሩ። መቸም ኣንቲኮ ንፋስ ክወስድ ኢሉ በቲ በረኻ ንበይኑ ይኸይድ። ከይዱ ንፋስ እንዳወሰደ ከሎ ኢዶም ክህቡ ዝመጹ ሓደ ኣርባዕተ ሓሙሽተ ዝኾኑ ወተሃደራት ይመጹ ናብኡ። ጣዕ ኢሉ መን ኢኻ ደው በል ክብሎም ኮልቦዲሶሎ ሒዝዎ ጥብ ክብልን ሓንቲ። መቸም ኢዶም ክህቡ እዮም መጺኦም ተሰኪሞሞ መጺኦም። መጺኦም ኩሉ ሰብ ሰንቢዱ ገለ መለ ደው በል ገለ ገለ ኢሉ ብረትካ ኣውርድ ገለ ገለ ኮይኑ ንሕናስ ኢድና ክንህብ ኢና መጺና። መን ደኣ ተቐቢልኩም ደኣ? እዚ መን? እዚ ሬሳ? እወ። ማይ ኣምጽእ ኣቢሉ ገጪሙ ገር መን ኢኻ ደው በል? ወል ሓሳዊ። ሕጂ ኣንቲኮ ትሸጠለይ ሕክያ። ያ፣ በላ። ኣጋጣሚ ኣብ ዘለዎ ሰላም ይብሎ ንኣንቲኮ። ኣንቶይ ዝረሳዕኹም ከምቲ ክትሰምዕዎ ዝቐነኹም ናይ ክብሪ ስፖንሰር ናይዚ መደብ ኣጎር እዩ። ነዚ መድረኽ ከምዚ ኢሉ ማዕሪጉ ጸቢቑ ንኽረአ ዝገበረ ከኣኒ ጆኤል ዴኮር እዩ። ከምዚ ትርእይዎ ዘለኹም ኣልባሳትና ከኣኒ ነዚ መደብ ጸቢቕና ማለትሲ ማዕሪግና ከምዚ ኢልና ክንውዕል ዝገበረት ሓንቲ ጓል እያ። ሽማ እኳ ኣይነግረኩምን እየ። ኪዳ ድተጸውቅጥንትን። ኣቢነር በል። መንዲ? ጽቡቕ ዶ? ኣዱ ሓበሻ እዩ። ቴንክ ዩ ኣዱ፣ ስለቲ ምዕሩግ ዝኾነ ክዳን ዘዳለኽልና ደጊመ የመስግነኪ። እሞ ናብቶም ተሪፎም ዘለዉ ተወዳደርቲ ከብለኩም። ቴንክ ዩ። ሃልሃልታ ፍቕሪ ክብ ልበይ እንዳነደደ ከሎ፣ ፍቕራዊ ዕላል ክብ ኣእምሮይ ከሎ፣ ገና ኣስተማቒረ ከይጸገብኩ ፍቕርኺ፣ ከይሃሰሰ ካብ ኣእምሮይ ዝኽርኺ። እወ፣ እወ፣ ናይ ቦታ መንገሻ ኣይምዓጀበንን። እወ፣ ርሕቀት ቦታ ኣይምጎዳኣንን። ድምጽኺ እንዳሰማዕኩ፣ ደሃይኪ እንዳፈለጥኩ፣ ተስፋ እንዳሰነቕኩ ንጽባሕ፣ ኣብ ጽባሕ ኣሚነ፣ ከምኡ ምሓሸኒ፣ ከምኡ ምሓሸኒ ከም ዝነበርክዎ። እንተ ሕጂ ግን፣ እንተ ሕጂ ግን፣ እንተ ሕጂ ግን ከመይ ኢለ ክኽእሎ? ሽዑ ምስ ነገርክኒ ባሕሪ ምብጋስኪ፣ ኣብታ ስናዕ ጃልባ ሪጋ ከም ዝሓዝኪ ሕርበት ኢልኒ፣ ሕርበት ኢልኒ፣ ጭንቕ በቃ ምኽኣል ስኢነ። እንዳተጸበኹ ቀደመይ ደሃይኪ ክፈልጥ፣ እንዳተሃንጠኹ ድምጽኺ ክሰምዕ፣ ከብደይ ሓቂፈ፣ ፍርሒ ተጎልቢበ፣ ብሻቕሎት ዝደንዘዘ ነብሰይ ምእላይ ስኢነ። ሃንቀውታ ደሃይኪ ብትጽቢት እንዳተጸበኹ፣ ገና ገና ኣብኡ ከለኹ፣ ገና ኣብኡ ከለኹ፣ ገና ኣብኡ ከለኹ ምስ ገበታ ፍራይ ታኪቦም፣ ታኪቦም መጺኦም። ኣብታ ኣጋ ጽባሕ ምድሪ እንዳበረ ንዓይ ከርድኡኒ ምዕራፍኪ ክነግሩ ከይዳ ምስ በሉኒ ናብቲ ካልእ ዓለም ኣይርድኣንን እዩ። ኣይርድኣንን እዩ ሽዑ ዝኾንክዎ። እንታይ ኢለ ክብል? እንታይ ኢለ ክምልስ? ዝብሎ ጠፊእኒ ዝጭብጦ። ዓቕሚ ሓጺሩንስ ሓዘነይ ክጸውር ኣይከኣልኩን፣ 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 በቃ ኣይከኣልኩን፣ ኣይከኣልኩን፣ ኣይከኣልኩን። እስኪ ደሓን፣ እስኪ ደሓን ይኹን ናተይ፣ እስኪ ደሓን ይኹን ናተይ፣ እስኺ እኳ ኣለኽዮ ብዓብዩ፣ እስኺ እኳ ኣለኽዮ ብዓብዩ። ናትኪ ኸኣ እሞ ዝገደደ፣ ናትኪ ኸኣ እሞ ዝገደደ። ካብ ጸልማት ናብ ጫካ፣ ካብ ጫካ ናብ ጸሓይ፣ ካብ ጸሓይ ናብ ምድረ በዳ፣ ካብ ምድረ በዳ ናብ ዓማጺ። በቃ ከይሓለፈልካ ለፋማኺ። ዳዝዮም እዚ። ኢለ ዶ ክረግም? ኣታ ኢለ ዶ ክረግም መሬት ጠፍጢፈ? ኢለ ዶ ክረግም ሰማይ ኣንቃዕሪረ? ኢለ ዶ ክረግም ሰማይ ኣንቃዕሪረ? ብዓይነይ ከርእየኒ ሕነ እንዳፍል። እንታይ እሞ ክብል? ዝብሎ እኮ እዩ ጠፊእኒ። ዓቕሚ ሓጺርንስ ሓዘነይ ክጸውር ዘይከኣልኩ ኮይነ እኮ። ዓቕሚ ሓጺርና ሓዘነይ ክጸውር ኣይከኣልኩን። እስኪ ንገርኒ። ይኣክል። እስኪ ንገርኒ። ንመን እየ ክኸስስ? ንመን እየ ክኸስስ? ናብ መን እየ ክጠርዕ? ንመን እየ ክረግም? ንመን እየ ክፈርድ? በቃ ኣቦ። በቃ። ሙሴ፣ ጽቡቕ። ገለ ዓይነት ፐርፎርማንስ ኩሉ እቲ ናይ መድረኽ ኣጠቓቕማ ገለ ዓይነት እዩ ነይሩ። ምስቲ ስእሊ፣ ምስቲ ዘሎ ናትካ ኢማጂኔሽን፣ ንዓና ግን ብዝግባእ መልእኽትኻ ተሕልፈልና ነይርካ ማለት እዩ። ፉል ፍሮንት ኮይንካ ሲ እኹል መልእኽቲ የሕሊፍካልና ኢኻ። እቲ ኣጠቓቕማ ናይ ስቴጅ፣ ኪኖ እቲ ምንቅስቓስ ማለት እዩ። ምናልባሽ ኣብቲ ምንቅስቓስ ሓንቲ እያ ነይራ፣ ግን እቲ ንየማንን ጸጋም ትጥምቶ ዝነበርካ እተን መልእኽቲ ናባና ብዝግባእ ይሓልፋ ነይረን እየን። ስለዚ እቲ ኣጠቓቕማ ብጣዕሚ ጽቡቕ ነይሩ። ዋላ ኣዋሳስኣኻ እውን ንባዕሉ ስምዒት ዘለዎ እዩ። ብጣዕሚ ጽቡቕ እዩ ነይሩ። እቲ ዛንታ ብዝግባእ ብስምዒት እንኮላይ የሕሊፍካልና ኢኻ። ክልተ ሰለስተ ምናልባሽ ክጠቅስ እንተ ደኣ ኮይነ ክትእርመን ዘለካ ኣብ ድምጽኻ ክሰርሕ ከድልየካ እዩ። ገሊኤን ካብ ጎረርኻ ጥራይ ይወጻ ነይረን እየን። ስለዚ እዚ ካብ ጎረርኻ ጥራይ እንድሕር ኮይኑ ኣብ መድረኽ ነዊሕ ክትዋሳእ ኣይትኽእልን ኢኻ፣ ኣሸጋሪ እዩ። ድምጽኻ ተሓዝ ሽዑ፣ ጎረርኻ ተሓዝ እዩ። ካብ ውሽጥኻ እንተ ደኣ ኮይኑ ጎረርኻ ኣይተሓዝን እዩ። ሕጂ ካብዚኣ ዝነበራ ጥንቃቐታት ክትገብረለን ክትክእል ኣለካ። ኣብቲ ስምዒት እውን ኣብቲ ንላዕሊ ትኸዶ ከለ ክትጸንሕ ክትክእል ኣለካ። ንላዕሊ እንድሕር ደኣ ከይድካሲ ሪትም ሓሊኻ ከኣ ክትምለስ ኣለካ። ቀልጢፍካ ክትምለስ የብልካን። እዚኤን ምናልባሽ እንድሕር ደኣ ሓሊኻየን ጽቡቕ ክኸውን እዩ። ብሓፈሻ ጽቡቕ ጽቡቕ ፐርፎርማንስ እዩ ነይሩ። ጽቡቕ ጆን። ኣብቲ ናይ ቶናሊቲ ምድያብን ምውራድን እኮ ኣነ ቁሩብ ክስታይ ክገብራ ውሑዳት እየን ነይረን። ምናልባት ከምታ ሽሙ ብስቕታ ይብሎ ነይሩ እዩ። ብስቕታሲ ይሰግሮ ነይሩ እዩ። ክውጭጭ ጸኒሑስ ቴምቦ ሓልዩ በቲ ስቕታስ ጽንሕ ኢሉ ስለ ዝኣትወኒ ነበረ። ኣብ ገለገለ ህወኽ ትህወኽ ነይርካ ኢኻ። ኣብ ገለገለ ሕጂ ንዐን ብስነ ስርዓት እንድሕር የዐሪኻየን ዝያዳ ክስታይ ክገብር እዩ። ከም ተወሳኺ ኸኣ ኣብተን ተዕርፈለን ነበርካ ወዲእካ ኣይኮንካን። ንኣብነት ክልተ ሰባት ክዋስኡ እንከለዉ እቲ ዝዛረብ ዘሎ ጥራይ ኣይኮነን ዝዋሳእ ዘሎ። ብግብረ መልሲ ናይቲ ዝዋሳእ ዘሎ ሰብ ከኣኒ ገጹ ክሰርሕ ኣለዎ። እቲ ኣብቲ ዘረባ ጥራይ ኣይኮንካን ኤክስፕሬሽን ናይ ገጽካ ተቐያይሮ። ሕጂ ኣብ ገሊአን ከምዚ ሓውሲ ፍሽኽታ ዓይነት ይርእየልካ ነይረ። ጽቡቕ ክትጸንሕ ምሽ ከም ገለ እትው ትብለካ ነይራ። ሕጂ ንዐን ብዝያዳ እርም ከተብለን ኣለካ። ብዝተረፈ ጽቡቕ። እሰን እየን እተን ርእይቶ ናተይ ዝነበራ እውን። ንቐዳማይ መድረኽ ግን እኹል። ስለዚ ሓሊፍካ ኣለኻ። ሓሊፍካ ኣለኻ። Thank you። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር፣ ከም ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቮካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጺኡን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን፣ ብፍላይ ንሓራሳትን ንህጻናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ፣ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ኣይ ዓድና፣ ጎደሎ ኣካል እምበኣር ኢልኩምኒ። ሕራይ ደሓን። ጎደሎ ኣካል እምበኣር፣ ጎደሎ ኣካል ነዋስቦን ኢልኩም። በሉ ደሓን። ኣነ ድየ ክወስዳ፣ ትኸዐ ድዩ ክወስዳ፣ ህልየና ክንሪኦ ኢና ደሓን። ወይለይ ኣያ፣ በየን ምስ ጸናሕካ ደኣ ኣልካ፣ ወላ ዘየቕለብኩልካ። ኣንታ ኣያ፣ ሕሩም ወይለ። ኣንታ ኣያ፣ እንታይ ኣለካ እኻ በረኻ ትወፍር? ኣብኡ ምስ ወደቃሲ መዛረቢ ዓዲ ዳኻ ክትገብረና? ቁስለይ ኣይትጉድኣኒ እያ። ሓኒቑ ኸኣ ፈረጥ የብለና። ከም ዛብታ ማያ ዘይብሉ፣ ከም ፋሉል ምግባእ ተኣመሉ፣ ከም ሽፍታ በረኻ ምሕዳሩ፣ ኣዋልድ ዓድና ከባጫለይ፣ ነብሰ ስጋይ እኮ ቀንጢጠ። ዓይኒ ባብኒ ምንተዮ፣ ኣብያ! ክላ ግዳ ሕጂ ክሓድገካ እየ። ግርማዊ፣ ግርማ ኣለካ። ኣከዳድናኻ፣ ድምጽኻ፣ ስምዒትካ ግርማ ኣለዎ። ንኣክቲን ድኸውን እዩ። ብጣዕሚ ጽቡቕ እዩ ነይሩ። ኣብቲ ዘራርባኻ ዝያዳ ንጻረ ክህልዎ፣ ብገለ ገለ ቃላት ዝቑርጠማ ነይረን እንድየን፣ ተጠንቀቐለን ኢኻ። ነፍሲ ወከፍ ተውጽአን ቃላት ናብ እዝኒ ተዓዛባይ በጺሐን ዶ ይበጽሓን ወሳኒ ስለ ዝኾነ፣ ንጻረ ክህልዎ ኣሎ። ብገለ ድቑርጠም ቃላት ነይሩ፣ ንዕኡ ተጠንቀቐሉ። ኣብ ስምዒት እውን ከምኡ ማለት እዩ። ብሕርቃን እዩ ጀሚሩ እዚ ካራክተር። ሓቀይ? ወይለይ፣ ከምዚ እምበኣር ጌርኩምኒ፣ ጎደሎ ኣካል ኢልኩም ገለ እዩ ዝብል። ምናልባሽ ክውስኽ ኢለ እንድየ ተጸብየ ነይረ ዳሕራይ፣ ግን ብነድሪ እዩ ጀሚሩ ነይሩ። ዳሕራይ ኣብታ ኣያኻ ክመጽእ ከሎ እውን እቲ ሪትም ክቕየር ነይርዎ። ተሓሪቕካዮ ዝጸናሕካ፣ ከምዚ እምበኣር ኢልኩምኒ ኢልካ ክትፍክር ጸኒሕካሲ፣ ሽዑ ወይለይ ኣያ፣ በየን ደኣ ጸኒሕካ ክትብል ከለኻ፣ ቶታሊ እቲ ስምዒት ክቕየር ነይርዎ። በታ ክትከዳ ዝጸናሕካቶን ናብኣ ኸኣ ኣቲኻ ማለት እዩ። ሰብ እንድሕር መጺኡስ ካብቲ ሕርቃንካ ዝሕል ኢልካ፣ ወይለይ ኣያ፣ በየን ደኣ ጸኒሕካ ኢኻ ትብል። ልክዕ በታ ቶን እቲኣ ኮይና ግን፣ እዚኤን እተን ስቴፕ ትገብረን ነገራት ጥንቃቐ ግበረለን። ብሓፈሻ ግን ጽቡቕ። እቲ ምንቅስቓስ ከምቲ ዝበለካ ኣይነበረን። ኣብ ሓደ ደው ኢልካ ነይርካ። ካብ መጀመርታ ክሳብ መወዳእታ ኸኣ ሓደ ዓይነት ኮይኑ። እቲ ናይ ስምዒት ምድያብን ምውራድን ኣይነበረን። ብሓፈሻ ግን ደሓን እዩ ነይሩ። ነዚ መድረኽ እኹል እዩ ንዓይ። ሕራይ ግርማዊ፣ እንታይ ክብለካ ደለ ኣነ፣ ኣብ ፋሻል ኤክስፕሬሽን ናይ ገጽካ ብዙሕ ምቅይያራት ኣይረኣኹን። ገጽካ ከስርሓካ ዝኽእል ግርማ ኣለካ። ሕጂ ነቲ ተዋሂቡካ ዘሎ ተፈጥሮኣዊ ትዕድልቲ ክትጥቀመሉ ብዙሕ ስራሕ የድልየካ እዩ። ንኣብነት ምጽእ ኢልካ ዋላ ኣቀማምጣ መድረኽ፣ እቲ ምንቅስቓስካ ድሩት ነይሩ። ምስ ምንቅስቓስካን ድምጽኻን ክብል ነጠቕታን ቴምቦን ሪትምን ሓሊኻ እንተትኸይድ፣ ዝያዳ ለውጢ ትርኢ እሞ፣ ንዓና ዋላ ነቲ ዝወሃብ መግለጺታት ሓገዝ ክኾነና ይኽእል እዩ። ኣብ ፋሻሊቲ ሕጂ ኣብ ገሊኡ ተንቀዓርር ነርካ፣ ንላዕሊ ተንቀዓርር ነርካ ብጣዕሚ። እቲ መንቀዕራር ናይ ገጽካ ከኣ ኣብ ገጽካ ዘሎ ስምዒታት ብግቡእ ክንምልከቶ ኣይንኽእል ኢና ንሕና። ስለዚ እቲ ምንቅስቓስ፣ እቲ ድምጽኻ ክብን ለጠቕታን ናይ ድምጽኻ መዓስ ትወጽእ መዓስ ትወርድ፣ ብሓንሳ ላዕሊ ኣልቶ ደይብካ ጸኒሕካ ሃንደበት ቴምቦ ኣይትቕይርን ኢኻ። ታሕቲ ጸኒሕካ ከኣ ሃንደበት ላዕሊ ኣይትድይብን ኢኻ። ኣሎ ንዑ ከዛኒ ዝኽእል። ስለዚ እዚታት ሙሉእ ብሙሉእ ከተማልኦ ይምሕጸነካ ኣነ። ብኣይ ወገን እውን ነዚ መድረኽ እዚ እኹል እዩ። ኣብ ካልኣይ መድረኽ የራኽበና። ንዓይ እዚ መድረኽ ሒዝካዮ ዝመጽኻ ስራሕ እኹል ኣይኮነን። ንምንታይ እየ ከምኡ ዝብለካ ዘለኹ? ዝሃብናካ ርእይቶ ኣዝዩ ብዙሕ እዩ በቲ ሒዘዮ ዘለኹ መለክዒታት። ስለዚ ብኣይ ወገን ኣይሓለፍካን፣ ናይ ክልተ ብጾት ድምጺ ኣሕሊፉካ ኣሎ። ኣብ ቀጻሊ ሓይልካ ክርእየካ ተስፋ እገብር። ኣሁ ኣንራቨል ቢዩቲ ኣብ ስኮትላንድ ዓባይ ብሪጣንያ ዝፈሪ ሓድሽ ናይ ጸጉሪ ርእሲ ፕሮዳክት ኮይኑ፣ ከም መግቢ ጸጉሪ ርእሲ፣ ቲንታን ትሪትመንትን ዘጠቓልል፣ ብሽበት ምስ እንሽገር ወይ እውን ተፈጥሮኣዊ ትሕዝትኡ ዘጥፍአ ጸጉሪ ርእሲ ምስ ዝህልወና ብሉጽ ውጽኢት ይህብ። ክትገዝኡ ወይ እውን ክትሸጡን ከተከፋፍሉን ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ኣሁ ኣንራቨል ቢዩቲ። እንታይ ኮነ ኮይኑ ይኸውን? ቴሌፎኑ ብተደጋጋሚ ደዊለላ ኣይሰርሕን ኣላ። ኣንታ ኣምላኽ ኣቦይ፣ ሕማቕ ኣባሽ ተስምዓኒ እንትኸውን። ዘይፍትነሉስ። የስ! ሰሪሓ! ኣልዕላ። ሄሎ፣ ሄሎ ኣቤሊ። ደሓን ዲኻ ኣቤሊ? እንተኾንካ ቴሌፎንካ ኣጥፊእካያ እንዲኻ። ኣነ ደኣ ተሻቒለ ኣቤሊ፣ ክሻቐል ኢልካ ኣይትሓስብን ዲኻ? ኩሉ ደሓን ግደፎ ሕጂ። ኣብታ ናይ ኩሉ ግዜ ንራኸበላ ምጽእ። እሺ ኣቤሊ፣ ክጽበየካ እየ። ተመስገንካ ፈጣሪ ኣቦይ። ኣቤሊ። እንታይ ደኣ ኣቤሊ? ከም ቀደምካ መዓረይ ሽኮረይ እናበልካ ይስዕመኒ እንዲኻ? ወይስ ኣነ ጥራሕ እየ ዝናፍቕ? እንታይ ደኣ? ደሓን ዶ ኣይኮንካን ኢኻ? እንድዒ ኣቤሊ፣ ሕማቕ ኣለኻ። እወ ይፈልጥ፣ ኣዴኻ ከም ዝመተት ይፈልጥ። ኣቦኻ እውን ኣብ ቤተሰብ ተነጺሉ ከም ዘዕበየካ ይፈልጥ። እሞ ሕጂ እንታይ ትብለኒ ኣለኻ? እንታይ ዘራኽብ፣ እንታይ ዘልዕል ተረኺቡ ዝተልዕሎ ዘለኻ ኣቤለይ? እንታይ ደኣ ኮንካ? ኣቤለይ ተሻቐለኒ ኣለኻ። እሞኸ? ጓል ሓትነይ? እንታይ? እንታይ ትብለኒ ኣለኻ? ኣይከውንን ኣቤለይ። ክኸውን ኣይክእልን። ኣቤለይ ሓሰት ይበለኒ። ሓሰት ይበለኒ እታ ኣቤለይ። ብፍጹም ክኸውን ኣይክእልን። ጓል ሓትነኻ ክኸውን ኣይክእልን። ክኸውን ኣይክእልን እታ ኣቤለይ። ኣነ እኮ የፍቅረካ እየ። ኣይተፍቅረኒ እንዲኻ? ርሓቐለይ፣ ርሓቐለይ፣ በይነይ ክኸውን እደሊ ኣለኹ። እኹል፣ እኹል። ሜሪ፣ ጽቡቕ ኣቀራርባ እዩ። ኣቀራርባኺ ጽቡቕ እዩ ነይሩ። ሒዝክያ ዝመጻኺ ዛንታ ብዝግባእ ክንርዳኣ ክኢልና ኢና። እዚ ኸኣ እቲ ዝነበረ ኣቀራርባ ደሓን ስለ ዝነበረ እዩ ማለት እዩ። ምናልባሽ ካብኡ ንላዕሊ ክኸውን ይኽእል ነይሩ፣ ዝያዳ ተትዳለውሉ ነይርኪ፣ ዝያዳ ተትሰርሕሉ ነይርኪ። ምኽንያቱ ኣብ ነፍሲ ወከፍ ስምዒት ቁሩብ ይጎድል ነይሩ። ኣብተን ትብልየን ዝነበርኪ ስምዒታት ቁሩብ ይቕንስ ነይሩ። ኣብኡ ቁሩብ ተትሰርሒ ነይርኪ ዝያዳ ካብ ዝነበሮ ምጸበቐ ነይሩ። ኣብቲ ናይ ብኽያት ፌክ መሲሉ፣ ጓል ሓትንኡ ዲኺ ኮንኪ ጸኒሕኪ ሓቀይ? ስለዚ ኣብ ስምዒት በቃ ካብ መጀመርታ ነተን ስምዒት ጎኒ ጎኒ እቲ ዲያሎግ ሒዝክዮ ዝመጻእኺ ወይ እቲ ሓሳብ ሒዝክዮ ዝመጻእኺ ምስኡ ዝኸይድ ከኣ እቲ ኢሞሽን ንብሎ ናይ ሓደ ተዋሳኣይ ብቕደም ተኸተል ሒዝክዮ እንተትኸዲ ነይርኪ ኩሉ የእማን እንዳኾነ ባዕሉ እውን እንዳጎተተኪ ናብቲ ጥርዚ ምበጽሐ ነይሩ። ስምዒት ሒዝክዮ ስለ ዘይመጻእኺ ግን ዋላ ኣብ ገለ ገለ ሓሳባት ይመቓቐለኪ ነይሩ። ኪደለይ ኢልክዮ እኮ መጨረሽኡ። ክኸደልኪ ይኾንክን ደሊኺ። ኣይከውንን'ዩ እዚ ኣነ የፍቅረካ እየ፣ ጓል ሓትነኻ ኣይኮንኩን ኣነ እየ ክትብልዮ ዘለኺ እምበር ኪደለይ እንተኢልክዮስ ኦሬዲ ተወዲኡ ኣሎ ማለት እዩ እቲ ጉዳይ። ከምኡ ክትብልዮስ ኣይትኽእልን ኢኺ። እዚ ኸኣ ዘምጽኦ ሳዕቤን እንታይ እዩ? እተን ስምዒት እየን፣ እተን ኢሞሽን ስለ ዘይተረዳእኽየን እምበር ተትርድእየን ነይርኪ እንታይ ትብሊ እውን ዝያዳ ምነጸረልኪ ነይሩ ማለት እዩ። ስለዚ ዝያዳ ክትሰርሒ ኣብ ኢሞሽን ፌክ ደይኮነስ ኦሪጂናል ስምዒት ክህልወኪ ተስፋ እገብር። ሜራ ሓፍተይ፣ ብሓፈሻ ደሓን እዩ ነይሩ፣ ግን እቲ ስምዒት ውትፍ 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 ኢለኒ ንዓይ። ብፍላይ ከዓ ኣብቲ ናይ ኪደለይ ገለ ክትብልዮ ከለኻ ኣብቲ መጀመርታን በቃ ውትፍ ውትፍ ኢለኒ እምበር ብሓፈሻ ደሓን እዩ ነይሩ። ኣብቲ ሕንቕንቕ ክትብሊ ከለኺ ከዓ ቁሩብ ፌክ ኮይኑ ካብ ውሽጥኺ ኣይነበረን። ብሓፈሻ ግን ደሓን እዩ። ኣብ ምንቅስቓሳት ክብቲ መጀመርያ ዝኣተኽዮ ልክዕ ተረቢሽኪ ኣለኺ፣ ደሃዩ ስኢንኪ፣ ልክዕ እዩ። እቲ ትገብሮ ምንቅስቓሳትካ መድረኽ ሓሊኻ ካበይ ናበይ ይኽየድ ንሱ እቲ ዘድሊ ክውሰድ ዘለዎ ኮርስ ንሱ እዩ ክሕግዘካ ዝኽእል። ብዘየገድስ ግን እቲ ኣብ ርእስኻ ሓሲብካዮ ትመጽእ ረበሻ እዩ ዘለዎ እቲ ካራክተር። እስከ ሕራይ ረበሻ ናቱ መዓስ እዩ ዝግ ክብል ኢልካ ኢኻ ንሕና ንጽበ ኣብዚ ዘለና። ንሕና ጥራይ ደይኮነ ዋላ ድሕሪ መጋረጃ ኮይኑ ኦድየንስ ዝጽበየካ መዓስ እዩ ዝግ ክብል ይቑሎ እዩ እቲ ኦድየንስ ዋላ ምሳኻ ማዕረኻ ኣብቲ ክስታይ ይርበጽ እዩ። ሕጂ እቲ ተርባጽከ ንኽንደይ ዝተወሰነ ግዜ ክኸውን ኣለዎ ኢልካ እንድሕር ሓሲብካ፣ ኣብዚኣ ናይ 5 ደቂቕ ወይ ናይ 3 ደቂቕ ተዳልውያ ነገራሲ እንታይ እንታይ እንዳቀያየርኪ ክትከዲ ኣለኪ። ሕጂ ዋላ ኣብቲ ናይ ምውሳእ ነገራት ትገብርዮ ነርኪ ከምዚ ብመባእታ እንዲኻ ትጅምር ብልክዕ ካብቲ መባእታዊ ነገራት ከዓኒ ትሕት ዝበለ ኮይኑ ከምዚ ቁሩብ ጎዲሉኒ ንዓይ። ቁሩብ ኣብታ ናይ መወዳእታ ኪደለይ ውጻለይ ዝብል ናይ ምዕግርጋር መንፈስ ንኣሹ ክርኢ ፈቲነ፣ ደሓን እየን ኣብአን ዝነበራ። ብዝተረፈ ግን ብዙሕ ስራሕ ከድልየኪ እዩ ሜሪ። ብኣይ ወገን ሓሊፍክላ። ብኣይ ወገን ተሪፍክለኺ። ኣብ ኣዲያ ትምርኮስ ኣብ ካልኣይ መድረክ ክንርእየክን ደይ ክንርእየክን። ኣበርቲዕኪ ምጽዓር ከድልየኪ እዩ፣ ግን ሓሊፍክለኺ። ሓሊፍክለኺ። ተሓጎሰኪ። ጆኤል ዲኮር ሕጂ እውን ሰከንድ ራውንድ ናይ ትምህርቲ ዕድል ኣዳልዩልኩም ይርከብ። በዚ ኣብ ታሕቲ ኣቐሚጥናልኩም ዘለና ኣድረስ ጌርኩም ቦታ ንምሓዝ ተቐዳደሙ። ጆኤል ዲኮር ከም ባክድሮፕ ኤንድ ስቴጅ ዲኮር፣ ኣውትዶር ኤንድ ኢንዶር ዲኮር፣ ትራዲሽናል ዲኮር፣ ባሎን ዲኮር፣ ናቹራል ፍላወር ኣሬንጅመንት፣ ሃው ቱ ኮኔክት ትሪስ፣ ቼር ኤንድ ቴብል ሴትኣፕ፣ ላይቲንግ ሲስተምን ካልእን ስልጠናታት ኣዳልዩልኩም ከም ዘሎ የበስር። ጆኤል ዲኮር ኣብ ሰሙን ሰለስተ ግዜ ንመዓልቲ 2 ሰዓት ፕራክቲካል ዝምህር እዩ። ምርጫኹም ጆኤል ዲኮር እዩ። ኣድራሻና ገርጂ ኢምፔርያል ኣልፎስ ፕላስ ኮይኑ፣ ድሮ ምዝገባ ጀሚርና ብምህላውና ቦታ ንምሓዝ ተቐዳደሙ። ንዝያዳ ሓበሬታ ተጠቒሱ ዘሎ ናይ ቴሌፎን ቁጽሪ ተጠቂምኩም ደዊልኩም ክትምዝገቡን ዝርዝራዊ ሓበሬታን ክትረኽቡ ከም እትኽእሉ ንሕብር። ጆኤል ዲኮር፣ ብሉጽ ምርጫ ንትምህርታዊ ጥበብ። መናቕል መግቢ ድባስ ደይጠፍእ። ኣነ ደይ መግቢ ማለት እኮ፣ መግቢ ማለት እኮ። ስጋ በርበረ ተቕርብለይ ነይርኪ። ጥሉል፣ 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 ጥሉል። በቃ። ሕጂ ኸዓ ክሕዘኪ። ኣቢ፣ እቲ ዝበዝሐ ኣብዛ መድረኽ ዝጸናሕካዮ ብኽያት ኮይኑ። ንብኽያት ከኣ ኪኖ ኣጆኻ ካልእ ዋላ ሓንቲ ግብረ መልሲ የብሉን። ተረዲኻኒ? እንታይ ማለት እየ? ንዓኻ ክንፈልጠካ ዘኽእል ኣወሳስኣ ኣይነበረን። ሕጂ ብኡ ጥራይ ከኣ ክንፈርደካ፣ ሓሊፍካ ተሪፍካ ክበሃል ስለ ዘይክእል፣ ምናልባሽ ዕድል ንሃቦ። ካልኣይቲ፣ ካልእ ሓሳብ እንድሕር ኣለካ፣ ካብዚ ካራክተር ውጽእ ኢልካ፣ ኣብ ኣዘራርባኻ፣ ኣብ ስምዒታትካ ገለ ክንዕቅነካ ስለ ዘለና፣ ካልእ ዝተዳለኻዮ ኣሎ? ሕጽር ኢሉ ኣጆኻ። ነቲ ናትካ ዓቕሚ ክንፍትሾ ኢና፣ ምኽንያቱ ናይ ምውሳእ ዓቕሚ ይረኣየኒ ኣሎ ንዓይ። ኣጆኻ። እንታይ ኸውን ኣሎ እዛ ዓለም? ኣቱም ሰባት መን እዩ ዝዛረብ ዘሎ? መን ኢኻ እስኻ? መን ኢኻ እስኻ? እወ ንዓኻ መን ኢኻ? ኣይፈልጠካን እየ፣ ከይትቐርበኒ። ኣይፈልጠካን እየ፣ ከይትቐርበኒ። ኣይፈልጠካን እየ። ለባም ለባም እንዳበልኩም ክንደይ ሰባት እንዳዓነኹም ደይትመሃሩና። ሓወይ እንዳበልኩም ኣብ ሓዊ ትእትዉና እንታይ ኢና ጌርናኩም? ሓወይ ኣይኮንካን፣ ሓወይ ኣይኮንካን ክትፈልጥ። ብቓላትካ ቀደም ደም ከም ዝነብዕ ጌርካኒ ኢኻ። ኪድለይ እባ ስለዚ በታ ትፈትዋ ኣዴኻ ድንግል ማርያም ክልምነካ ኪደለይ ከይቀተልኩኻ ከለኹ። ኣታ ኪደለይ! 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 ኣታ ኪደለይ! እቲ ካራክተር ጽቡቅ ጌርካ ኢኻ መስለኒ ውሽጥኻ ኣእቲኻዮ። ኣይወጸን። እታ ካልኣይቲ ዋላ ነቲ ካራክተር ኢኻ ሒዝካዮ መጺእካ። ሕማቕ ኣይኮነን ግን ነቲ ዘለካ ውሽጣዊ ዓቕሚ ከፈትሸካ ክእል እዩ። ስለዚ ዝያዳ ጻዕሪ ናይ ፈጠራ ክእለትካ፣ ናይ ፐርፎርማንስ ኣቀራርባኻ ገለ ዝያዳ ምድላዋትን ጻዕርን የድልዮ እዩ። በዘን ዘርኣኻኒ እኳ ምናልባሽ ከምዝን ከምትን ክብል ተዘይከኣልኩ ክትዋሳእ ትኽእል ኮይኑ ግን ይስምዓኒ ኣሎ። ኣብቲ ኣዘራርባኻ፣ ኣብቲ ሓይሊ ናይ ኣዘራርባኻ ገለ ክሪኦ ከለኹ ማለት እዩ። ኣቤ ሙሕሲን፣ ክትዋሳእ ትኽእል ኢኻ። ዓቕሚ ኣለካ። ነቲ ዓቕምኻ ብኸመይ ክትሰርሓሉ ትኽእል፣ ብዙሕ ስራሕ ከድልየካ እዩ። ኣብ ምንቅስቓስካ ይኹን ኣብ ትገብሮ ፋሻል ኤክስፕሬሽን ናይ ገጽካ፣ ሙቭመንት ምቁጽጻር ናይ መድረኽ፣ እዚ ብምሉኡ ኣዋህሊልካ ነቲ ንስኻ ክትመስሎ ትኽእል ገጸ ባህሪ ክመጽእ ይኽእል እዩ። ሕጂ ኣብቲ ቀዳማይ ለውጢ ንኣሽቱ ኣብኣ እውን ዝያዳ ክትሕግዘካ ትኽእል ነይራ ይብል ኣብታ ቀዳመይቲ። ቀዳማይ ኣብ ኣፍካ መግቢ እቲኻ ዲያሎግ ክትዛረብ ኣይትኽእልን ኢኻ። ሓደ ንሱ ክዓግተካ እዩ። ስጋብ ንዑ ትውሕጦ ዘሎ ፕሮሰስ ከ ብኸመይ ከተጽንሓና ትኽእል ንዓና እንተ ደኣ ኢልካ፣ ክሳብ ትውሕጦ ምንቅስቓሳትካ ክትገብር ትኽእል ኢኻ። በቲ ዲኻ ከም ጽሉል ዕንክሊል ክትብል ገለ ብኸምኡ ነቲ ሰብ ከተሽኩዖ ትኽእል ኢኻ። ስለዚ ኩሉ ግዜ ትሕዞ ዓይነት ገጸ ባህሪ እንታይ እንታይ የድልዮ ኣብ ድምፁ ኣብ ምንቅስቃሳቱ ምስ ዘበልካ ኣብ ቴምቦን ሪትምን እቲ ምንቅስቃስ ናቱ ኸ እንታይ ክሕሉ ክኽእል ኣለዎ ዝብል ነዚ ብረቂቕ መፅናዕቲ ከድልየካ እዩ። ስለዚ ብኣይ ደሓን ዝኾነ ስራሕ ሒዝካ መፂኻ እንደገና ዓቕሚ ኣለካ ክትሰርሕ። ኣቢ ዝያዳ እንድሕር ትፅዕር ኮይንካ፣ ኣነ ከሕልፈካ እሞ ድሕሪ ፅዒርካ ከም ቀመም ኮይንካ ክሳዕ መጨረሻ ምሳና ክትጓዓዝ ትኽእል ኢኻ ብል ኣነ። እቲ ናይ ኮሜዲ ፓርት ማለት እዩ። እቲ ናይ ኮሜዲ ፓርት ሲ ይኽእሎ ኮይኑ ይስምዓኒ ንዓይ። እሱ እውን ሓያል ሰብ እንድዩ ደድልዮ። ሕጂ ምናልባሽ ኣብኡ ገለ ተውህቦ ዘለዎ ኮይኑ ይስምዓኒ እሞ ምናልባሽ እንድሕር ደኣ ፅዒሩ ተዓፃፂፉ መፅናዕቲ ገይሩ ከይደቀሰ እንተሓዲሩ ነዊሕ ክቕፅል ኮይኑ ይስምዓኒ። ስለዚ ብኣይ ወገን ሓሊፉ ኣሎ። ኣነ እውን ኣሕሊፈካ ኣለኹ። ሶሪ ኣታ ሓፍተይ። ክትሓልፍ ደሊኻ ነርካ? ብዝኾነ በርትዕ። ንሕና ዝያዳ ሓላፍነት ዝያዳ ሸኽሚ ኢና ንፅዕነካ ዘለና። እንድሕር ተሪፍካ ከይድካ ምደቀስካ መዕረፍካ ነርካ። ንሕና ግን ንብለካ ዘለና ከይትዕርፍ ከይትድቅስ ኢና ንብለካ ዘለና። ስለዚ ክትሕጎስ ጥራይ ኣይኮንካን ዘለካ። ዝያዳ ሓላፍነት ክትስከም ከም ዘለካ ክትርዳእ ኣለካ። ኣጆኻ ኣብ ዝቕፅል ምዕራፍ ንራኸብ።